ኣበይ ኣሎ? ኣነ ንቤት ኣቦይ ኣየጸምዋን እየ፣ ኣነ ንቤት ኣቦይ ኣየዘኽትማን እየ ኢልኩም ተዓጢቕኩም ዝመጻኹም ክብሪ ንእግዚኣብሔር ኣምላኽና ይኹን። እስከ ኣጣቕዑሉ ንእግዚኣብሔር። ኣምላኽ ብኣኻትኩም ሃብታም እዩ። ኣሜን ዶ? ሃብታም እዩ። ኣየ ከፍቅረኩም፣ ኣየ ክፈትወኩም። ኣንታ እቲ ሕያውነቱ፣ እቲ ምሕረቱ ጀሚሩ ክውዳእ ዘይክእል፣ መቑጸርያ ዘይብሉ፣ መጸብጸብያ ዘይብሉ፣ ዓቐን ዘይብሉ፣ መጠን ዘይብሉ። ብሓቂ ሓቂ እግዚኣብሔር ንዓኻትኩም ከፍቅረኩም፣ ክፈትወኩም፣ ካብ ሰባት ንዕኡ ከማኽርዎ ዝደልዩ ኣብ ቅድሚኡ መጺኦም ከምዚ ከምዚ ዘይትገብር ኢሎምዎ ኣይፈልጡን። ካብ ናይ ገዛእ ርእሱ ሕልናን ኣባትነትን ፍታውነትን ፍቓድን ደስታን ሓጎስን ተላዒሉ ንዓና ከሕውየና ከጥዕየና ብጽብቕቲ ዓይኒ ብጽብቕቲ ልቦና ክቕበለና ንዓና ኩሉ ነገር ክምድመደልና ክሽመድመደልና ኢሉ ዘይገበሮ ነገር እንታይ ኣለዎ? ብቓል ደይኮነ፣ ብዘረባ ደይኮነ፣ ብሓሳብ ደይኮነ፣ ብተግባር። ኩልና ሓሰውቲ ኢና። ነንርእስና ኢና ንፈቱ። ከምቲ ንሱ ንዓና ዝፈትወና ከምኡ ንፈትዎ ነርና ተንኸውን፣ መሬት መናቐናቕናያ ነርና፣ መንቀሳቐስናያ ነርና። ሓቂ ድዩ ሓሶት? ሓቂ ድዩ? ሓቂ ድዩ? እወ፣ እግዚኣብሔር ንስርሑ እሙኑን ጻድቕን እዩ። ንቕንቕ ኣይብልን እዩ። ነቲ ደበገሶን ነቲ ክገብሮ ዝደለዮን ኣብ መጨረሻ ክርእዮ እዩ። ውጽኢቱ ኸኣ እንታይ ከም ምዃኑ ኩልና ክንፈልጥ ኢና። ክብሪ ንእግዚኣብሔር ኣቦና ይኹን። ሕጂ ንቤት ኣቦይ በሉ፣ ምሳይ በሉ፣ ንቤት ኣቦይ ኣየዘኽትማን እየ። ንቤት ኣቦይ ምስጋና ዝማሬ ንእግዚኣብሔር ኣቦይ ከቕርበሉ እየ፣ ከቕርበሉ እየ። ጎይታ የሱስ ክርስቶስ ብዘረባን ብቓልን ኣይኮነን፣ ብመስዋእቲ እዩ። ንሕና ኸ ብምንታይ ንፍለጥ? ዝኾነ ኮይኑ ሕጂ ኣቐዲምና ቅድሚ ናብቲ ዴፊኒሽን፣ ናብቲ ምግላጽ ቅድሚ ምኻድና፣ ኣብ ቃል ኣምላኽ ክንከይድ እሞ፣ ኣብ ሮሜ ምዕራፍ 13 ካብ ቁጽሪ 11 ክሳብ 14 ዘሎ ከነንብቦ፣ ፓስተር ኣኽሊሉ ከተንብበልና ኢኻ። ብኡ ክንጅምር ኢና ማለት እዩ። እሺ፣ ከንብበ። ሮሜ ምዕራፍ 13 ካብ 11 ዲኻ ኢልካኒ ፓስተር? ብሽም የሱስ ከንብበ። ምድሓን ካብቲ ዝኣመናሉ ግዜስ ሕጂ ኣዝዩ ናባና ቀሪቡ ኣሎ እሞ፣ ሕጂ ካብ ድቃስ እትበራበረሉ ግዜ ከም ዝበጽሐ ነዛ ዘመን ፍለጥዋ። ለይቲ ሓሊፉ መዓልቲ ቀሪባ እያ እሞ፣ ግብሪ ጸልማት ካባና ደርቢናስ ኣጽዋር ብርሃን ንልበስ። ከም ብመዓልቲ ብቕንዕና ንመላለስ፣ ብጓይላን መስተን ኣይኮነን፣ ብምንዝርናን ዕብዳንን ኣይኮነን፣ ብባእስን ቅንኣትን ኣይኮነን። ንጎይታና የሱስ ክርስቶስ ደኣ ልበስዎ እምበር፣ ነቲ ሓልዮት ስጋስ መለዓል ትምኒት ኣይትግበርዎ። ቃል እግዚኣብሔር እንታይ ኢሉ ኣሎ? ምድሓን ካብቲ ዝኣመናሉ ግዜ ጀሚሩ ሕጂ ናባና ኣዝዩ ቀሪቡ ኣሎ። ለይቲ ሓሊፉ፣ እንሆ ኸኣ መዓልቲ መጺኣ ኣላ። ብለይቲ እቶም ዝሰኽሩ ብለይቲ እዮም ዝሰኽሩ፣ ዝዓብዱ ብለይቲ እዮም ዝዓብዱ። ምንዝርናን ርኽሰትን እንተኾይኑ ኸኣ ብለይቲ እዮም ዝገብሩ። ንሕና ደቅናን ደቂ ብርሃንን ደቂ ህይወትን ስለ ዝኾንና፣ መዓልትና ስለ ዝወጸት፣ ነቲ መደብ ድልየት ናይ ስጋስ፣ ናይ ሓልዮት ስጋስ መለዓዓል ትምኒት ኣይትግበርዎ እምበር፣ ንጎይታና የሱስ ክርስቶስ ልበስዎ ይብል። ሓደ ነገር ኣሎ። ጎይታ እንታይ ኢሉ? ኣቦይ ይሰርሕ፣ ኣነ ኸዓ እሰርሕ ኣለኹ። መዓልትስ 12 ሰዓት ዶ ኣይኮነትን? እቶም ብመዓልቲ ዝመላለሱ ብብርሃን ህይወት እዮም ዝመላለሱ። እቶም ዝሰኽሩ ኸዓ ብለይቲ እዮም ዝሰኽሩ። እቶም ዝዓብዱ ኸዓ ብለይቲ እዮም ዝዓብዱ። እቶም ደቂ ህይወት ግና ብመዓልቲ ብርሃን እዮም ዝንቀሳቐሱ። ኣብ ብርሃን ጸብጻብ ኣሎ። ኣብ ብርሃን ኩሉ ጋህዲ ኣሎ። ኩሉ ደስታ ኣሎ። ኩሉ እልልታ ኣሎ። ኩሉ ሓጎስ ኣሎ። ስለዚ ንሕና ደቂ ብርሃን ስለ ዝኾንና ብብርሃን ኢና ንመላለስ። ኣሜን ዶ? ብብርሃን ኢና ንመላለስ። ብብርሃን ዝመላለስ ዝነቕፎ የብሉን፣ ዝወቕሶ የብሉን፣ ዝኸሶ የብሉን። ኣሜን ዶ? ሰብ ዕዳ ኣይኮንናን፣ ካብ ዕዳ ነፃ ኢና። ምኽንያቱ ንሕና ነዚ ተሸኪምናዮ ዘለና ስጋ ኣካል መስዋእቲ ናይ ጎይታ የሱስ ክርስቶስ ጌርና ኣቕሪብናዮ እምበር፣ ከም ናይ ገዛእ ርእስና ጌርና ክንጥቀመሉ እንተ ደኣ ኮይኑ፣ ንርእስና ኣብ ሓደጋ ንኣቱ ኣለና ማለት እዩ። ምኽንያቱ እዚ ስጋ እዚ ናህና ንብረት ኣይኮነን፣ ጥሪትና ኣይኮነን፣ ናህና ኣይኮነን። እንታይ ኢሉ ቃል እግዚኣብሔር? ኣብ ዘይናትኩም እሙናት ካብ ዘይትኾኑሲ፣ ናትኩም ዝህበኩም ደኣ መን ኣሎ? እዚ ስጋ እዚ ናህና ኣይኮነን ካብ ኮነ፣ እቲ ናህና ዝበሃል ነገር ደኣ እንታይ እዩ? ናህና ዝበሃል ነገር ተር ኢሉ ክመጽእ እዩ። እዚ ስጋ እዚ ግን ናህና ኣይኮነን። እስኪ ሓንቲ ጨጉሪ ካብዛ ርእስኩም ኣውፅዋ። ትኽእሉ ዳ ምውፃእ ዳ ትኽእሉ፣ ግን እትዋ እስኪ። ወ ካብዚኣ ትቐልል ኣላ። ነዛ ቀላል ነገር እኳ ካብ ዘይገበርኩም፣ ነቲ ከቢድ ነገር ዳ ከመይ ጌርኩም ክትገብርዎ? ኣብ ናትኩም፣ ኣብ ዘይናትኩም እሙናት ካብ ዘይኮንኩም፣ ዘይናትኩም ዝህበኩም ደኣ መን ኣሎ? እቲ ናትና ድበሃል እንታዋይ እዩ? ህይወት። እዚ ስጋ እዚ ኸ ናይ መን? ናይ ዋኑ። ሕጂ እዚ ኣካል ስጋ እዚ ናትና ካብ ዘይኮነ፣ እንታይ ግበርዎ ኢሉ ኣብ ሮሜ 12 ቁፅሪ 1፣ ንስጋኹም ህያውን ቅዱስን መስዋእቲ ጌርኩም ኣቕርብዎ። በቃ፣ ኣብ መስዋእቲ ጸወታ የለን። ኣብ መስዋእቲ ድላይካ ክትገብር ኣይትኽእልን ኢኻ። ምኽንያቱ ንመስዋእቲ ዝኸፈልካዮ ኣልዕል ኣቢልካ ድላይካ ክትጻወተሉ ወይ ድራማ ክትርእየሉ ኣይትኽእልን ኢኻ። ቃል እግዚኣብሔር ስልጡን እዩ። ኣሜን ዶ? ኣሜን ዶ? እዚ ስጋ እዚ ናይ መን እዩ? ናይ እግዚኣብሔር። ናና ድዩ? ኣይኮነን። ኣይኮነን። ሓደ ሰብ ሓደ እዋን ኣብ 85 ዓመተ ምህረት እዩ ይመስለኒ እቲ ዓመት፣ ኣነስ ንበረኻ ከይድ ደልየ የብለኒ። ሕራይ ይብሎ። እሞ እዛ ወርቂ ቀለበት ኣለሃኒ እሞ ምሳኻ ትጽንሓለይ ይብለኒ። ክንደይ ግራም እያ? 10 ግራም። ዋ፣ እንታይ ርእዩ ንዓይ እንካ እዛ ወርቂ እዚኣ ምሳኻ ጽንሓለይ ዝብለኒ? ሓዉ፣ ወዲ ኣዲኡ፣ ወዲ ኣቦኡ ዝኾነ ሰብ እናሃለወ ከሎስ፣ ንዓይ ከመይ ገይሩ እዛ ወርቂ እዚኣ ምሳኻ ጽንሓለይ ይብለኒ? እሱ ንበረኻ እዩ ከይድ ደልዩ። ዋ፣ ሕቶ ይህልዎ ይኸውን ብውሽጡ፣ ምኽንያቱ ደይቅበሎም ክኸውን ይኽእል፣ ዘይኣምኖም ክኸውን ይኽእል፣ ናቱ ጉዳዩ። ግን ንዓይ ኣጽንሓለይ ኢልኒ፣ ሕራይ ከጽንሓልካ እየ ኢለ ኣጽንሐሉ። ከጽንሐሉ ከለኹ ከይትጠፍኣኒ ኢለስ፣ እንዳ ወርቂ ከይደ እታ ወርቂ ክትሽየጥ ኣለዋ ኢለ፣ ተን ገንዘብ ዓቒረ ከጽንሓሉ ምእንቲ፣ ወይ ከጊጸላ ምኸኣልኩ ነይረ፣ ክምልክዓላ፣ ደስ ክብለላ፣ ክሕጎሰላ። ግን ንብረት ናይ ሰብ ስለ ዝኾነት፣ ጽባሕ ንግሆ መጺኡ እንተሓተተኒ እንታይ መልሲ ክምልሸሉ እየ ኢለ፣ ከይሓፍርን ከይፈርሕን ኢለ፣ ተን ገንዘብ ዓቒረሉ ጸኒሐ። ዋጋአን 300 ቅርሺ እዩ። 300 ቅርሺ ማለት 300 ዶላር ማለት እዩ በቲ ቅነቲ። ሕጂ መጺኡ እታ ወርቂ ሃበኒ ኢልኒ። ከምዚ እንዲ ኮይኑ፣ እታ ወርቅኻስ ከይትጠፋኒ ኢለስ ኣብ ገንዘብ ቀይረልካ። በል ተን ገንዘብ ሃበኒ ኢልኒ፣ ተን ገንዘብ ሂበዮ ተሓጉሹ። ንኣሕዋቱ ነቶም ደቂ ንኡ ዝኾኑ ሰባት ንዓታቶም ዘይሃበስ ንዓይ እንታይ የህውበኒ? ስለምንታይ ክህበኒ ክኢሉ? ምናልባት ሓደ ነገር ዘረኣዮ ኣለዎ። ኣብ ዘይናቱ ጥልቀፍቀፍ ኣይብልን ይኸውን ኢሉ ስለ ዝገምገመኒ ይመስለኒ። ሕጂ እግዚኣብሔር ንዓና ድማ ብተኣማንነት ነዚ ኣካል ስጋ ጸይርናዮ ዘለና ናህና ኣይኮነን፣ ዋና ስለ ዘለዎ ናብ ዋንኡ ክወስዶ ኣለኒ ክንብል ክንክእል ኣለና። ኣሜን ዶ? ኣብ ዋንኡ እንተረኪብናዮ ዘይናትና እንተሂብናዮ ናትና ክህበና እዩ። ኣሜን ዶ? ናትኩም ናህና መሲልና ከም ድላይና ተፃወትናሉ፣ ዝዓንደርናሉ፣ ከም ዝመሰለና ዝገበርናሉ ነገር ኣለና። ዘይሩ ዘይሩ ግን ንሱ ኣብ ሓደጋ ከእትወና እዩ። ሓደ መዓልቲ ዋኖ ምስ መፀ ከፍርሐናን ከሕፍረናን እዩ። ኣብ ዘይንብረት ናትካ ጠልቀፍቀፍ ኣይትበል። ንዋኑ ኣረክቦ፣ እግዚኣብሔር ከዓ ምሳኻ ክኸውን እዩ። እታ ናትካ ንብረት ከዓ ክህበካ እዩ። ኣሜን ዶ? ሕጂ ዋላ ከምዚ ዝኣመሰል እናተመላለስና ከለና፣ ኣቱም መምህራንና፣ ኣቱም ሰበኽትና፣ ኣቱም ቃል ኣምላኽ እትፈልጡ እትበሃሉ፣ ንሕና ጸበባ ኣለና፣ መከራ ኣለና ትብሉ። መከራኹም ንፈልጦ፣ ጸበባኹም ንፈልጦ፣ ሕማም ኣሎ፣ ድኽነት ኣሎ፣ ጥሜት ኣሎ፣ ስእነት ኣሎ። እዚ ኩሉ ውርደት እዚ ኣሎ። እንተኾይኑ እዩ ደይተሳዕረ። ነናቱ ሪዝን፣ ነናቱ ምኽንያት ኣለዎ። እቶም ኣብ እግዚኣብሔር ዘለኹም፣ እግዚኣብሔር ነቶም ጸላእትኹም ነገር ስለ ዝደለዮም፣ ንዓኻትኩም በቲ ትቕስቀስሉ መገዲ ኣንቀሳቒሱ፣ ኣንጻር ጸላእትኹም ጠጠው ኢልኩም ክትምክቱ ስለ ዝደለየኩም እዩ። እግዚኣብሔር ንፍልስጤማውያን ሓደ እዋን እንታይ ደልዩ? ነገር ደልይዎም። ነገር ምስ ደለዮም፣ ክወቕዖም ደልዩ። በቃ ክወቕዖም ምስ ደለየ ሓደ ሰብ ኣተስዩ። ንሱ ኸዓ ሳምሶም እዩ። ኣብ መሳፍንቲ ኣብ ገዛ ምስ ከድኩም ምዕራፍ 15 ኣንብቦ ኢኹም። ነገር ደልይዎም ሲ ሕምነት ምሳታቶም ገይሮም ምስቶም ፍልስጤማውያን። ነታ ሰበይቱ ሽዑ እቲ ኣቦኣ ዝተባህለ ንኻልእ ሰብኣይ ሂብዋ። ክበጽሕ ምስ ከደ እታ ሰበይቱ ይረኸባን። ኣብ ክንዳ ጽብቕቲ ጓል ኣለሃኒ እሞ ውሰዳ ንዓኣ፣ ንዓኣ ተመርዓዋ ኢልዎ። ኣይከውንን፣ ምስ ፍልስጤማውያን ነገር ክገጥም እየ ኢሉ 300 ውኻርያ ሒዝወን። ሓንቲ ውኻርያ ክትሕዙ ትኽእሉ? ሳለ፣ ክልተ ውኻርያ መሓዝካ ሓንቲ ትሕዝ ዶ? ትሕዝ ዶ? ኣይሕዝ። ሓንቲ ውኻርያ። ዋ፣ 300 ከመይ ገይሩ ሒዝወን? ኣቱም ሰባት 300 እኮ፣ እስኹም ክንደይ ኢኹም ኣብዚ ዘለኹም? 70፣ 80፣ ምናልባት 100 እንተኾንኩም። ናታትኩም ዕፅፊ፣ ዕፅፊ። ነተን ውኻርያ ከመይ ገይሩ ሒዝወን? ብምንታይ ሒዝወን? ብርእሰን ድዩ፣ ብእዝነን ድዩ፣ ብምንታይ ሒዝወን ኣይንፈልጥን ኢና። ግን ሒዝወን። እጂ ውኻርያ ሃብታም እያ፣ ኣብ ሓደ ሸነኽ ሃብታም እያ። ኣብ ምንታይ ኣመስለኩም ሃብታም? ኣብ ጭራ ሃብታም እያ። ውኻርያ ኣብ ጭራ ሃብታም እያ። ጭራ ካብቲ ሰውነታ ይዓቢ። ንሓር ነቲ ጭራ ምስ ጭራ ኣቋራንዩ ንነፍሲ ወከፈን፣ ሽግ ዝበሃል ነገር ገይሩ ሓዊ ኣቃጺልወን። ሓዊ ምስ ኣቃጸለን ናብቲ ቅሚጦን ናብቲ ገራውቲ ዘሎ ናብኡ ሰዲድወን ነቲ ኩሉ ገራውቲ ኣዕንየንኦ። ኣነስ ሓደ ሰብኣይ ዓቕሚ ኣልይዎ ሲ 300 ውኻርያ ይትረፍሲ 300 መሓስእ ከማን ክሕዝ ኣይክእልን። ዋላ ደቂ ጣል 300 ኣጣልሲ ክሕዝ ኣይክእልን። እዚ ግን ሒዝወን። እዚ ጥበብ ናይ እግዚኣብሔር እዩ እምበር ናይ ሰብ ኣይኮነን። ነቶም ጸላእቲ ነገር ስለ ዘደልዮም እግዚኣብሔር ነቶም ጸላእቲ ኣምላኽ ፍልስጤማውያን ዝኾኑ ንዓታቶም ክወቅዕ ስለ ዝደለዮም 300 ውኻርያ ኣባሪዕዎ ነቲ ገራውቲ። መን እዩ ከምዚ ዝገበረ ተባሂሉ ምስ ተሓተተ ሳምሶም ምዃኑ ምስ ተፈልጠ መጺኦም ክሕዝዎን ክኣስርዎን እንተመጹ 1000 ሰብኣይ ብሓንቲ መንጋጋ ኣድጊ 1000 ሰብኣይ ቀቲሉ። ከም ዝመሰለ የለን። 1000 ሰብኣይስ ብሓንቲ መንጋጋ ኣድጊ ከመይ ጌርካ ትቐትል? ኣበይ ዓዲ ተራእዩ? 1000 ሰብኣይ ብሓንቲ መንጋጋ ኣድጊ ብጥይት እኳ 1000 ሰብ ክትቀትል ኣይትኽእልን ኢኻ። እታ ምሳኻ ዘላ መሳርያ ምናልባት ካብ 10 ካብ 20 ካብኡ ንላዕሊ ከተውፅእ ኣይትኽእል እንትኸውን። ሳምሶን ብሓንቲ መንጋጋ ኣድጊ 1000 ሰብኣይ። ሕጂ ሓደ ነገር ክነግረኩም እየ። ሎሚ ኣብቲ ሰዓት እዚ መላእኽቲ ምስ መላእኽቲ ሰይጣናት፣ መላእኽቲ እግዚኣብሔር ምስ መላእኽቲ ሰይጣናት ኣይዋግኡን እዮም። ምኽንያቱ ንኣጋንንቲ እግዚኣብሔር ኣብቲ ናይ ጎይታና የሱስ ክርስቶስ ዝተሰቀለሉ እዋን ኣፅዋሮም ኣራጊፉ ጥራይ ኢዶም ከም ዝሰደዶም፣ ማሪኹ ከም ዝማረኾም ስለ ተፈልጠ መሳርያ ስለ ዘይብሎም ርኹሳት መናፍስቲ ምስ መላእኽቲ እግዚኣብሔር ክዋግኡ ኣይክእሉን እዮም። እቲ ውግእ ምስ መን እዩ ዘሎ? ምስ ደቂ ኣምላኽ። ንዓና እግዚኣብሔር ብምኽንያት ኣለዓዒሉ ነቶም ጸላእቱ ነገር ስለ ዝደለዮም፣ ክወቕዖም ስለ ዝደለየ፣ ተሲእና ክንሓድር ምእንቲ። ብዝኾነ ምኽንያት ትፈልጡ ዲኹም ንስኹም ኩልና ኣብ ገጽ ምድሪ ዘለና ደቂ ኣምላኽ ዋርድያ ኢና። ስራሕኩም እንታይ እዩ? ዋርድያ። ዋይ፣ ሕሉፍ ሓሊፎ እግዚኣብሔር ሕጅስ ንዓና ዋርድያ ክገብረና። እወ፣ ዋርድያ ኢና። ዋርድያ ኢና። ናይ ምንታይ ዋርድያ? ናይ ለይቲ ዋርድያ። ኣታ ሓላው ለይቲ ሰዓት ክንደይ ኮይኑ ኣሎ ኢልዎ። ሓደ ካብኣታቶም 3:20 ኢልዎ። ገና ኣይወግሐን ማለት እዩ። ስለዚ እቲ ንቑሕ ዋርድያ ዘለዎ ሰዓት ይፈልጥ። እቲ ዘይነቕሓ ዝደቀሰ ኸዓ ኣብ መደቀሲኡ ኮይኑ ይሕርንኽ። ሽዑ ለይቲ ዝዘርኦ መዓልቲ ይዓጽዶ። ደቂ ኣምላኽ ለይቲ እንታይ ይዘሩ? ኲናት፣ ብዕጥቂ፣ ብስንቂ፣ ብሞራል፣ ብኣቀራርባ፣ ኣብቲ ናይ ተጠንቀቕ ስፍራ ጠጠው ኢሎም ይምክቱ። ንዕኦምን ነቶም ኣብ ዙርያኦም ዘለዉ ኣመንትን ክርስትያናትን ንኹሎም ይጽልዩ ኢሎም፣ ንኹሎም ይባርኽዎም፣ ይፍውስዎም፣ የሕውይዎም፣ የጥዕይዎም። ሓደ ካብኣታቶም ከይሓወየ ዝኸይድ የለን። ኣብ እግሪ ጎይታ ዝመጸ ከይተፈወሰ ዝኸይድ የለን። ሕጂ ኣነ ንዓኻትኩም እንታይ ክገብረልኩም ኣለኒ? ንስኹም ከ ንዓይ እንታይ ክትገብሩለይ ኣለኩም? ብምሃብ ኢና ንቀራረብ እኮ። ወይ ገለ ክህበኩም እየ፣ ወይ ገለ ክትህቡኒ ኢኹም። ሓቂ ድዩ? ከምኡ እዩ። ምቅርራባትና፣ ናይ ኩልና ሕብረት ምትሕብባራትና ኣበይ እዩ? ኣብ ውሽጢ መዝገብ እዩ። እቲ መዝገብና ሰዓት ክንደይ ትስእ? ለይቲ። ለይቲ ተሲእና ንነፍሲ ወከፍ ሰብ እንታይ ንገብረሉ? ንጽልየሉ። ደቂሱ እንተሎ፣ ይሕርንኽ እንተሎ፣ ንሕና ንጽልየሉ፣ ንባርኾ፣ ነሕውዮ፣ ንፍውሶ፣ ነጥዕዮ። ብመን? ንርእስኹም ኣይትርኣይዋ፣ ንመንፈስ ቅዱስ ርኣይዎ። ንኹሉ ዝቆጻጸር፣ መን ሓሚሙ፣ መን ጥዕዩ፣ መን ተፈዊሱ፣ መን ኣይተፈወሰን ዝፈልጥ መንፈስ ቅዱስ እዩ። ኣሜን ዶ? ሕጂ ኣብዚ ናይ ከምዚ ዝኣመሰለ ዓንኬል ስለ ዘለና፣ ተፈዊስና ክንፍወስ ካብ ኣምላኽ ውህብቶ ስለ ዘለና፣ እቶም ዝደኸምና ንድቅስ፣ እቶም ዝበርታዕና ኸዓ ንጽሊ። በቲ ዝጸለናዮ ጸሎት ብዙሕ ዓወታት ንተዓወት፣ ብዙሕ መኽሰብ ከኣ ንኸስብ። ንስኻትኩም እንተስ ካልኦት ጸልዮምልኩም፣ እንተስ ንኻልኦት ጸሊኹም፣ ኣብ ናይ ህይወት ጎደና፣ ኣብ ናይ ህይወት ኣደባባያት ትመላለሱ። ትሓውዩ እምበር ትፍወሱ፣ ትጥዕዩ እምበር፣ ናይ ጥዕና ጥዕና ተጠቀምቲ ትኾኑ እምበር፣ እቲ እንጀራ፣ እቲ ፈውስስ እንጀራ ውሉድ እዩ ተባሂሉ እዩ። እንጀራ ውሉድ ካብ ኮነ ደኣ ንዓኻትኩም መን ክኸልኣኩም? እንጀራ ውሉድ ንስኻትኩም ተጠቀምቲ ኮይንኩም ተዘይተመጊብኩሞ ደኣ መን ክምገበልኩም? ንሕና ኢና ንምገቦ። መጋብን ተመጋብን፣ በላዕን ሰታይን፣ ዝሕይሉን ዝብርትዑን፣ ዝቃለሱን ዘቃልሱን፣ ሓያላት ጀጋኑ ኣብ ቤት እግዚኣብሔር ኣለኹም። እናቐብአ ክቐብኣኩም፣ እናፈወሰ ክፍውሰኩም፣ ከሕውየኩም፣ ከጥዕየኩም፣ ከበራብረኩም፣ ከነቓቕሓኩም እግዚኣብሔር ኣብ ቅድሚኹምን ኣብ ድሕሪኹም ብርሃንን ደጀንን እዩ። ኣታ ኣሜን ኣይትብሉ ዲኹም? እዚ እኮ ንዓኻትኩም ኮፍ ኢልኩም ሕጂ ንክትሰምዕዎ ከምኡ ይመስለኩም ኣይኮነን። ግና ንነፍሲ ወከፍኩም ናይ በረኸት ተኻፈልቲ ተማቐልቲ ክትኮኑ፣ ውበትን ቅብኣትን ጸጋን ክወሃበኩም፣ ኣብ ልዕሊ ጸላእትኹም ቀርዲድኩም፣ ዓንዲ ሕቖኦም ቆሪጽኩም፣ ቆራሪጽኩም፣ በቲኽኩም፣ በታቲኽኩም፣ ነቒልኩም፣ ኣፍሪሽኩም፣ ኣዕኒኹም፣ ገልቢጥኩም፣ ንርእስኹም ነጻ ወጺኹም ንኻልኦት ነጻ ከተውጽኡ እተዓደምኩም ሰባት ኢኹም። መዓስ ነዚ ኣካል ስጋኹም ኣብ መስዋእቲ እትውዎ? ንመልክዕ መለክዒ ኣይኮነን፣ ንጸወታ መጻወቲ ኣይኮነን፣ ንኽብሪ እግዚኣብሔር መከበርያ እዩ። እስኪ በሉ፣ ኣካላት ስጋይ በሉ፣ ናይ እግዚኣብሔር እዩ፣ ናተይ ኣይኮነን። እእውጅ ኣለኹ፣ ናተይ ኣይኮነን፣ ንብረት ናይ እግዚኣብሔር እዩ። እንተደለስ የቐምጦ፣ እንተደለስ ይወስዶ፣ ንዑ ዝምልከት እዩ። ኣነ ግና፣ ኣነ ግና በሉ፣ ባርያ እግዚኣብሔር እየ፣ ኣነ መስዋእቲ እግዚኣብሔር እየ በሉ። ኦኬ፣ እታ ህይወት ኣይሃበኒ። ኣብ ዘይናትኩም እሙናት ካብ ዘይትኾኑ፣ ናትኩም ዝህበኩም ደኣ መን ኣሎ ተባህለ በዚ ምኽንያት እዚ እዩ። እሺ፣ እዚ እንድሕር ኮይኑ፣ ናትካ ክሳዕ ክንደይ ከም ተፍቅሮ፣ ዘይናትካ ኸዓ ክሳዕ ክንደይ ከም ዘይትቕበሎ ኣብ ሓደ ነገር ክወስደኩም። ክልተ ኣንስቲ ደቂሰን ኣብ ሓደ ቦታ ይነብራ ነይረን። ክነብራ ከለዋ ጠኒሰን ወሊደን። ምስ ወለደን ሽዑ እታ ሓንቲ ጸቒጣ ቀቲላቶ፣ እታ ሓንቲ ኸዓ ሓቒፋ ኣደቂሳቶ። ደሓር እታ ዝሞታ ሰበይቲ ነቲ ህያው ዝኾነ ህፃን ወሲዳ ነቲ ዝሞተ ኣብ ሕቑፊኣ ገይራቶ። እዚ ጽባሒቱ ማለት እዩ፣ እዚ ኣይኮነን፣ ውለደይ ኣይኮነን ኢላ ተተሓሒዘን ናብቲ ንጉስ ምስ ከዳ፣ ክልቲአን ነናተን ናተይ፣ ናተይ፣ ናተይ ይብላ ነይረን። ናይ ነቲ ዘሎ፣ ነዚ ሞት ኣይናህና። ሕጂ ኢሉ እውን ከተዓርቐን እንድሕር ኮይኑ፣ ሓደ ብልሓት ከምጽእ ክኽእል ኣለዎ። እንታይ ኢሉ እውን፣ እዚ ቆልዓ ናተይ፣ ናተይ ኢልክን ትቃጸጻ ካብ ኮንክን፣ ኣብ ክልተ ክንቆርጾ፣ ሴፍ ኣምጽኡ ኢልዎም። እታ ኣብ ቀንደኛ ዝኾነት ኣዲኡ፣ እታ ኦሪጂናል ዝኾነት ኣዲኡ እንታይ ኢላ? ኡይ፣ እንተኾንኪ፣ እዚ ቆልዓ ኣብ ክልተ ኣይቆረጽ፣ ንዓኣ ሃባ፣ ንሳ ተዕብዮ ኢላ ፍትሒ ኣውጽኣ። ድሓር እቲ ንጉስ እንታይ ተረዲኡ? እቲኣ ይቆረጽ እምበር፣ ናብ ክልተና ይመቐል እምበር ዝበለት ኣዲኡ ኣይኮነትን። ኣዲኡ ኣይኮነትን። ኣዲኡ እታ ብህይወት ይንበር፣ ምዕባይ ናቱ ጥራይ ዝደሊ፣ ሞት ናቱ ኣይደልን ዝበለት ግና ኣዲኡ እያ። ሽዑ ንሳ ነቲ ዘይናታ ኣይናተይ ካብ በለቶ፣ ነቲ ናታ ኸኣ ናተይ ካብ በለቶ፣ ነቲ ዘይናታ ስለ ዘይተቐበለቶ፣ ነቲ ናታ ክትቅበል እቲ ንጉስ ፍርዲ ፈሪድላ። ምስ ህፃና ተሓጒሳ እናሰሓቐት ንገዛ ኸይዳ። ሕጂ ናትና ክህበና እግዚኣብሔር ህይወት ክህበና ብግዲ እዩ። ንሕና ኣይኮናን ኣማኺርናዮ። ባዕሉ ካብ ገዛእ ርእሱ ምኽሪ መኺሩ ንዓና ንምድሓን ኢሉ ርእሱ ዝወፈየ ኣምላኽ ነቲ ናቱ ንብረት ንሕና ክንከልኦ እንከለና እንታይ ክብለና እዩ? ንሕና ርትዓውያን ኣይኮናን፣ ፍትሓውያን ኣይኮናን፣ ኣገባብ የብልናን ማለት እዩ። ኣብ ዘይናትና ዳሜራ ንጻወት ሰባት ኢና። ኣብ ዘይናትና ጠልቀፍቀፍ እንብል ሰባት ኢና። ናና ኣይኮነን። ናተይ ኢሉ ዝጽዕረሉ እንተሎ ንኾንቱ ጻዕሪ እዩ። እቶም ዝሰኽሩ ብለይቲ እዮም ዝሰኽሩ። እቶም ዓመጻ ዘካይዱ ብለይቲ እዮም ዓመጻ ዘካይዱ። እቶም ጥዑያት ግና ብመዓልቲ እዮም ዝመላለሱ። ናይ መዓልቲ ቋንቋ ኸኣ እቲ ምድሓን ናባና ኣዝዩ እናቐረበ ይመጽእ ስለ ዘሎ፣ ነቲ ፕሮፋይል ከፊትና፣ ከፊትና፣ ከፊትና ምስ ረኣናዮ፣ እዚ ለካስ ኣካላት ስጋና ምሳና ዘሎ ናህና ከም ዘይኮኑ ፈሊጥና ኣለና። ኣሜን ዶ? ዘይናትካ ንዋኑ ኣረክቦ። ንዋኑ ምስ ኣረከብካዮ ናትካ ክህበካ እዩ። ናትካ ምስ ሃበካ ንስኻ ሳክሰስፉል ክትከውን ኢኻ፣ ክትዕወት ኢኻ። ኣብ መገዲ ንድሕሪት ኣይክትምለስን ኢኻ። በዓል ዓቕሚ ክትከውን ኢኻ፣ በዓል ሓይሊ ክትከውን ኢኻ። ተዛሪብካ ክትረትዕ ኢኻ፣ ኣይክትርትዓን ኢኻ። ከተሸንፍ ኢኻ፣ ኣይክትሽነፍን ኢኻ። ዓመታት ንዓኻ እዩ፣ መዓልታት ንዓኻ እዩ፣ እዋናት ግዜ ንዓኻ እዩ። ናትካን ንብረትካን ካብ ዘይሃለወ ምሳኻ ግና እትኸዶ ኩሉ ጸወታ እዩ። ወይ ከዓ ናይ ላግጺ ጉዕዞ ኢኻ ትጓዓዝ ዘለኻ። ኣብ ህይወትካ መኽሰብ፣ ምንም ዓይነት መኽሰብ ክህሉ ኣይክእልን እዩ። ምኽንያቱ እግዚኣብሔር ምስ እሙናትን ምስ ሓቀኛታትን እዩ። ክትመስል ትኽእል ኢኻ ንሰብ። ልክዕ ልክዕ ከም ዘለኻ ክትመስል ጌርካ ክትዛረብ ትኽእል ኢኻ። ግና እቲ ውሽጥን ልብን ኮላሊትን ዝምርመር ኣምላኽ ፈቲኑ ምስ ረኣየካ፣ ንስኻ መን ምዃንካ ምስ ፈለጠካ፣ ካበይ መጺኻ፣ ኣበይ ኣለኻ፣ እንታይ ክትከውን ከም ዝደለኻ ስለ ዝፈልጥ፣ ንዕኡ ኮንፊስ ክትገብሮ ኣይትኽእልን ኢኻ። ኣሜን ዶ? ሕጉሳት ዲኹም ብእግዚኣብሔር? ተሓጒስኩም ዶ? ልብኹም ተፈዊሱ ዶ? ክጽልየልኩም እዩ። ልብኹም ክፍወስ፣ ልብኹም ክጥዒ። ሕጂ ኮንኩን ዝጽልየልኩም። ሕጂ ክጽልየልኩም ድሕሪ ኢለኩም ኮይነ ማዕረ ማዕረ ኣለና ማለት እዩ። ኣገልግሎተይ፣ ጸሎተይ፣ ኣኽብሮተይ ኣብ ካልእ ቦታን ስፍራን ገይረ እንተ ደኣ ኮይነ፣ ዝዓጸድናዮ ኩሉ ክንዓጽዶ ኢና። ዝዘራእናዮ ኩሉ ክንዓጽዶ ኢና። ኣሜን ዶ? ኣሜን ዶ? ኣሜን ዶ? ኣሜን። ኣታ እቲ ድምፅኹም ኣነ ደይ ጸማም ኮይነ ዋላ ደይ ሰምዓኩም ዋላ። ኣጣቕዑ እስኪ፣ ኣጣቕዑሉ ንእግዚኣብሔር ኣኽብርዎ፣ ኣኽብርዎ። ዓቕሚ ኣለዎ፣ ሓይሊ ኣለዎ፣ ስልጣን ኣለዎ፣ ክእለት ኣለዎ፣ ጥበብ ኣለዎ፣ ምኽሪ ኣለዎ። እግዚኣብሔር ዝሰኣኖ ነገር የለን። ንዓኻትኩም ክፍውስ ኢሉ ዘይገበሮ ነገር የለን። ዘይገበሮ ነገር የለን። ፀሓይ ምስክር እያ፣ ምድሪ ከዓ ምስክር እያ። ምድሪ ከዓ፣ ሰማይን ምድርን ከዓ ምስክር እዮም። ኩለን ምስክር እዮም። ነዚ ምስክር እዚ ረጊጹ ክሓልፍ ዝኽእል ኣካል ዋላ ሓደ የለን። ጎይታ ኣብ ኩሉ ሰፈሩ እሙን እዩ። ንዓኻትኩም ንምፍዋስ ዋጋ ከይተኸፈለኩም፣ ዝኾነ ይኹን ነገር ኣባኻትኩም ዝመጽእ ሽግር ኣሎ፣ ሕማም ኣሎ፣ ሕማምኩም ክትፍወሱ ኢኹም። ሕማምኩም ክፍወስ እዩ፣ ክፍወስ እዩ። እንታይ እዚ ልሙድ ዘረባ እዩ? ክትፍወስ ኢኻ፣ ክትፍወስ ኢኻ። ኣታ ሕጂ ሓድሽ እዩ፣ ሓድሽ ይብለኩም ኣለኹ። ሓድሽ ስለ ዝኾነ ፈውሲ ክትፍወሱ እዩ። ዓጻጽምትኩም፣ ጅማውትኩም፣ መተንታትኩም፣ ዑደት ደምኩም ኩሉ ክፍወስ እዩ። ስርያኹም፣ ከባቢኹም ኩሉ ክፍወስ እዩ። ኣብ ከናፍርኩም ቅብኣትን ጸጋን ክኣቱ እዩ። ዓቕሚ ሓይሊ እግዚኣብሔር ኣምላኽ ከበርትዓኩም እዩ። ንቕድሚት ከሰጉመኩም እዩ። ናይ ብዙሓት መራኽቲ ክትኮኑ ኢኹም። ከተሕውይዎም፣ ከተጥዕይዎም፣ ክትፍውስዎም ናይ ፈውሲ ቅብኣት ኣብ ነፍሲ ወከፍኩም ክቐምጥ እዩ። እዚ ድሌት እግዚኣብሔር እዩ። ነበልባል እሳት መንፈስ ቅዱስ ኣብ ነፍሲ ወከፍኩም ሓዲሩ ግብሩን ተግባሩን ዝገብረላ ሰዓት ሕጂ ሕጂ እያ። ቆጸራ ኣይነቋጽርን ኢና። እግዚኣብሔር ንቆጸራታት ሓሊፍዎ እዩ፣ ቀዲምዎ እዩ። ነቲ ቆጸራ ዝኣቐደመ እግዚኣብሔር ቆጸራ ኣይተቋጽርዎ፣ ቀደም ወዲእዎ እዩ እግዚኣብሔር። ኣሜን ዶ? እስኪ ንጸሊ። ጽልየልኩም። ሓፍ በሉ፣ ሓፍ በሉ። ኣሜን ኣሜን በሉ። ኣታ ሃሌሉያ እንዲታ ኣታ ታ ታ። ዝረኣየኩም እንተ ደኣ ኣሎ ኮይኑ፣ ዝረኣየኩም እንተ ደኣ ኣሎ ኮይኑ፣ ኣብ ልብኹም ቀሪቡ ኣሎ፣ ኣብ ጅባኹም ኣሎ፣ ኣብ መንፈስኩም ኣሎ፣ ኣብ ህይወትኩም ኣሎ። እንዳባረኸ ክባርኸኩም፣ ክፍውሰኩም፣ ከጥዕየኩም ኣብ ኣፍ ደገ ቀሪቡ ኣሎ። ክብሪ ንእግዚኣብሔር ኣቦና ይኹን። ንጸሊ። ሃሌሉያ፣ ሃሌሉያ። እግዚኣብሔር ኣምላኽና፣ ኣንታ ከይፈለጥናን ከይተረዳእናን ከሎ ምሳሕናን ድራትናን ውሽጥናን ደጌናን ብፈውስን ሕክምናን ጌርካ ዝፈወስካ ኣምላኽ ስምካ ይባረኽ። ልዕሊ ኩሉ ሓለፋ ኩሉ ንዓኻ ነኽብረካ ኣለና። ኣይተረዳእናን ኮይኑ እምበር ንዓኻ እንተመስገናካስ ረብሓናን መኽሰብናን ከም ምዃኑ ድፈልጥ እንተ ደኣ ኔርና ኮይንና እግዚኣብሔር ሕልፍን ትርፍን ጌርና ዘይነመስግነካ እንታይ ምኽንያት ኣለና? ክብሪ ንእግዚኣብሔር ኣቦና ይኹን። ኣታ ልዑል ኣምላኽ፣ ሕጂ ንነፍሲ ወከፍ፣ ነታ ተጸገመት ነፍሲ፣ ነታ ተሸገረት ነፍሲ፣ ነታ ዝሓመመት ነፍሲ ናይ ፈውሲ ፈውሲ ክትገብርሲ፣ ንዓኻ መን ኣማኺሩካ ብመስዋእቲ ጌርካ ከም ዝፈወስካ፣ ፈዋሲ ጌርካ ፈዋሳይ ኮንካ ዝፈወስካ ኣምላኽ ስምካ ንዘለኣለም ይባረኽ። ንደቅኻ ፈውሶም፣ ንደቅኻ ኣሕውዮም፣ ኣጥዕዮም፣ ኣጥዒ። ናይ ጥዕና ኣምላኽ፣ ናይ ፈውሲ ኣምላኽ፣ እንዳሕወኻ ከተሕውያ ብየሱስ ክርስቶስ ስም ጸለይን። ሕጂ ሕጂ ቆጸራ ትቋጸር ኣምላኽ ኣይኮንካን። ንቆጸራ ሓሊፍካዮ ኢኻ። እንሆ እግዚኣብሔር ጸሓይን ሰማይን ምድርን መስኪሮምልካ እዮም። ንምስክርካ እግዚኣብሔር ኣምላኸይ ኣይተቃልልን ኢኻ። እንሆ ፈዋሳይ ኮንካ እትርከብ ኣምላኽ ኢኻ። ክብረን ዕቤትን ውዳሴን ግርማን ጥበብን ንዓኻ ይኹን። ኮፍ በሉ። ኣሜን። ኮፍ በሉ። ኣሜን። ካብዚ ቀጺልና ቃል እግዚኣብሔር ኣባና ህያውን መስለጥን እዩ። ኣሜን ዶ? ከስልጥ እዩ። በዓል ኣሳልጦ እዩ። ምስላጥ እዩ ትፈልጥ ኣምላኽ። ኣይዘውረይ ዘረባ ተዛሪቡ፣ ብዘረባ ኣሽካዕሊሉ ክኸይድ ክሰግር ዝደሊ ኣምላኽ የለን። እናሕወየ ድሕዊ፣ መግቢ ዝምግብ፣ ገንዘብ እውን ብዘበለ ኣቢሉ፣ በየን ኣቢሉ ከም ዘምፅኦ ንዓኻ ኣይርዳእካን እዩ። ናይ ግዜ ጉዳይ ክኸውን ይኽእል፣ ግን እግዚኣብሔር በየን ኣቢሉ ክረዳእካ ከም ዝኽእል ኣይትፈልጥን እያ። ኣይትጨነቑ፣ ኣይትቸገሩ። ንጎይታ የሱስ ክርስቶስ ደኣ፣ ብጎይታ ብየሱስ ክርስቶስ ደኣ ተሓጎሱ እምበር ብገለ ነገር ኣይትጨነቑ። ድልየትኩም ዘበለሲ፣ ድልየትኩም ዘበለ ብምስጋና ኣብ እግዚኣብሔር ይፈለጥ እምበር ብሓንቲ ነገር እኳ ኣይትጨነቑ። እንታይ ደኣ ኮይንና ብጎይታ ብየሱስ ክርስቶስ ዘይንሕጎስ? ምኽንያቱ ሸፈጣ፣ ኣደናጋሪ፣ መታለሊ ዝኾነ ዓይነት መደብ ኣብቲ ውሽጥና ስለ ዝነበረ፣ ገሊኡ ስጋና ንፍትወት ስጋ፣ ንትምኒት ርእስና፣ ነቲ ንሕና ንሃርፎ፣ ነቲ ንሕና ንደልዮ ንዕኡ ክንሸጦ ንውዕል፣ ሽዑ ኣብ እግዚኣብሔር መጺና ኣይሰለጠንን ሰሊጥኒ ክንብል ንጅምር ሓሲና። መጀመርያ ነገር ንህይወትና ሓቂ ብሓቂ ከነለማምዳ እግዚኣብሔር ይርድኣና። ኣሜን ዶ? ኣካላተይ በሉ ናተይ ኣይኮነን። ስጋይ ናተይ ኣይኮነን። ስጋይ ዋና ኣለዋ። ስጋይ መስዋእቲ ክርስቶስ እያ። ወዲና ዶ? ስጋይ መስዋእቲ ናይ መን? ናይ ክርስቶስ እያ። ንመስዋእቲ፣ ካብ መስዋእቲ እንታይ ትጽበ? ሞት ኢኻ ትጽበ። ምሳይ ኣለኹም? ክሳዕ ሞት ነታ ምሳኹም ዘላ ኣካል ስጋም ካብ ሃብኩማ ናትኩም ዝኸልኣኩም ዋላ ሓደ የለን። ንስኹም ደቂ ህይወት ኢኹም። ህይወትኩም ብመስዋእቲ ስለ ዝመጸት ነታ ኣካል ስጋኹም ድማ ኣብ መስዋእቲ ከተእትዎ እግዚኣብሔር ዝጸውዓ ይገብረልኩም ኣሎ። ኣሜን ዶ? ሕጂ ሓደ መዝሙር ምበልኩ ነይረ። እዚ መዝማሙር ግን ኣነ ኣይፈልጦን እየ። ኣየናይ መዝሙር ክንዝምር ከም ዘለና ሓደ ካባኻትኩም ወይ ካብ መዘምራን ክመርሓና ዝኽእል እንተ ደኣ ኮይኑ ን2 ደቂቕ መዝሙር ክንዝምር፣ መዝሙር ምስጋና ክንዝምር ቅኑዕ ኮይኑ ይረኣየኒ እሞ እስኪ ክንዝምር መዘምራን። ኣረ መዝሙር ዋይ። መዝሙር። ኣመስግነካ ኣምላኸይ፣ ኣመስግነካ ኣምልኾይ ትፈትዎ ኢኻ እሞ ኣምላኸይ፣ ኣመስግነካ ኣምላኸይ፣ ኣመስግነካ መዝሙረይ ትፈትዎ ኢኻ እሞ ኣምላኸይ፣ ኣመስግነካ ኣምላኸይ፣ እልልታይ ትፈትዎ ኢኻ እሞ ኣምላኸይ፣ ኣመስግነካ ኣምላኸይ፣ ኣመስግነካ፣ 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 እዝምረልካ፣ እዝምረልካ፣ እሽብሽበልካ፣ እሽብሽበልካ ኣምላኸይ፣ እሽብሽበልካ፣ እሽብሽበልካ፣ እዝምረልካ፣ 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 እዝምረልካ። ብምስጋና ዝተፈራህካ ዓብዪ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የልቦን። ዓብዪ ኣምላኽ፣ ስልጡን ኣምላኽ፣ ብምስጋና ዝተፈራህካ ዓብዪ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የልቦን። ዓብዪ ኣምላኽ፣ ስልጡን ኣምላኽ፣ ብምስጋና፣ ብምስጋና ዝተፈራህካ ዓብዪ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የልቦን። ዓብዪ ኣምላኽ፣ ስልጡን ኣምላኽ፣ ስለዚ ነኽብረካ ኣምላኽና፣ ኣምላኽና ንስኻ፣ ስለዚ ነዕብየካ ንጉስና፣ ንጉስና በይንኻ። ዓቢ ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ስልጡን ኣምላኽ ኢኻ እሞ ተመስገን፣ ተመስገን፣ ተመስገን። ብምስጋና ዝተፈራህካ ዓቢ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የልቦን። ዓቢ ኣምላኽ፣ ስልጡን ኣምላኽ፣ ብምስጋና ዝተፈራህካ ዓቢ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የልቦን። ዓቢ ኣምላኽ፣ ስልጡን ኣምላኽ፣ ብምስጋና ዝተፈራህካ ዓቢ ኣምላኽ፣ ስልጡን ኣምላኽ፣ ዝመስለካ ሓደ እኳ የልቦን። ዓቢ ኣምላኽ፣ ስልጡን ኣምላኽ፣ እንኳን ክርስቲያን ሆንኩኝ። እሰይ እሰይ እንኳን ክርስቲያን ሆንኩኝ። እልል እልል እንኳን ክርስቲያን ሆንኩኝ። እሰይ እሰይ እንኳን ክርስቲያን ሆንኩኝ። እልል እልል በልቤ ገብቶ ሰላሙ ሰጠኝ አማኑኤል። በልቤ ገብቶ ሰላሙ ሰጠኝ አማን። እንኳን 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 ክርስቲያን ሆንኩኝ። እሰይ እሰይ እንኳን ክርስቲያን ሆንኩኝ። እልል እልል እንኳን ክርስቲያን ሆንኩኝ። እሰይ እሰይ እንኳን ክርስቲያን ሆንኩኝ። እልል እልልታ ዘለዎ። በልቤ ገብቶ ሰላሙ ሰጠኝ አማኑኤል። በልቤ ገብቶ ሰላሙ ሰጠኝ አማኑኤል። እንኳን ክርስቲያን ሆንኩኝ። እሰይ እሰይ እንኳን ክርስቲያን ሆንኩኝ። እልል እልል እንኳን ክርስቲያን ሆንኩኝ። እሰይ እሰይ እንኳን ክርስቲያን ሆንኩኝ። እልል እልል በልቤ ገብቶ ሰላሙ ሰጠኝ አማኑኤል። በልቤ ገብቶ ሰላሙ ሰጠኝ አማኑኤል። እንኳን ክርስቲያን ሆንኩኝ። እሰይ እሰይ እንኳን ክርስቲያን ሆንኩኝ። እልል እልል እንኳን ክርስቲያን ሆንኩኝ። እሰይ እሰይ እንኳን ክርስቲያን ሆንኩኝ። እልል እልል በልቤ ገብቶ ሰላሙ ሰጠኝ አማኑኤል። በልቤ ገብቶ ሰላሙ ሰጠኝ አማኑኤል። ነፍሰይ ብእግዚኣብሔር ክትሕበን እያ። ትሑታት እዚ ሰሚዖም ክሕጎሱ እዮም። ንእግዚኣብሔር ምሳይ ኣዕብይዎ፣ ንስሙ ሓቢርና ልዕል ነብሎ። ንእግዚኣብሔር ደለኽዎ፣ ንሱ እውን መለሸለይ። ካብ ኩሉ ፍርሃተይ ኣናገፈኒ። ናብኡ ዝጥምቱ የንጸባርቑ። ንጽሙኣት ከቶ ኣየሕፍሮምን እዩ። እዚ ምስኪን እዚ ኣእወየ፣ እግዚኣብሔር እውን ሰምዖ፣ ካብ ኩሉ ጸበብኡ ኣድሓኖ። መልኣኽ እግዚኣብሔር ኣብ ዙርያ እቶም ዝፈርህዎ ይነብር። እግዚኣብሔር ሰናይ ምዃኑ ጣዕሙን ረኣዩን፣ ኣብኡ ዝውከሉ ሰብ ብፁዕ እዩ። ነቶም ዝፈርህዎ ገለ እኳ ኣይጎድሎምን እዩ። ኣቱም ቅዱሳን ብእግዚኣብሔር ፍርህዎ። ኮራኹር ኣናብስ ይጠምዩን ይጸምኡን፣ ንእግዚኣብሔር ዝደልይዎ ግና ሰናይ ዘበለ ከቶ ኣይጎድሎምን። ደቀየ፣ ፍርሃት እግዚኣብሔር ክምህረኩም ስምዑኒ። ደቀየ፣ ፍርሃት እግዚኣብሔር ክምህረኩምሲ ንዑ ስምዑኒ። ህይወት ዝፈቱ፣ ጽቡቓት መዓልታት ክርኢ ዝደሊ ሰብ መን ኣሎ? መልሓስካ ካብ እከይ፣ ከናፍርካ ካብ ምዝራብ ጥልመት ሓሉ። ካብ ኩሉ እከይ ረሓቕ፣ ሰናይ ከኣ ግበር፣ ንሰላም ድለያ፣ ሰዓባ እውን። ኣዒንቲ እግዚኣብሔር ናብ ጻድቃን፣ ኣእዛኑ ኸኣ ናብ ኣውያቶም እየን። ንመዘከርትኦም ካብ ምድሪ ምእንቲ ኸጥፍኣስ፣ ገጽ እግዚኣብሔር ናብቶም ገበርቲ እከይ እዩ። ጻድቕ የእዊ፣ እግዚኣብሔር ድማ ይሰምዖ፣ ካብ ኩሉ መከርኦም እውን የናግፎም። እግዚኣብሔር ነቶም ስቡር ልቢ ዘለዎም ቀረብኦም እዩ፣ ነቶም ቅጥቁጥ መንፈስ ዘለዎም ድማ የድሕኖም። ሕጂ ኣብ ናይ እግዚኣብሔር ዓንኬል ኣቲና ገለጽቲ ክብሪ እግዚኣብሔር ክንከውን ኢና። ንዕዮ እግዚኣብሔር ኣብዚ ምድሪ እዚ ቁጽሪ ሰብ ከብዝሕ ኣይኮነን ንዓና ኣምጺእና። እንታይ ንምግባር ደኣ ዕላማ ኮይንዎ፣ በዓል መደብ ስለ ዝኾነ፣ በዓል ዕዮ ስለ ዝኾነ፣ ንዓና ኣብዚ ምድሪ እዚ ኣምጺእና ዘሎ ንጥቕሚ ጠቐሜታ ናይ መንፈስ ቅዱስ እዩ። ንረብሓ ርእስና ኣይኮነን። ንርእስና ክንዘልል፣ ንርእስና ከም ዝመሰለና ክንከውን ሓሲብናን መዲብናን ኔርና እንተኾይንና፣ ካብ ክልል ጥቕሚ እግዚኣብሔር፣ ካብ ቁጽጽር ጥቕሚ ወጻኢ ኮይንና ከም ተረፍና ኔርና። ሕጂ ግና ኣብቲ ክልል ቅልጽሙ ኣብኡ ስለ ዝቖጸረና፣ ስሙ ንዘለኣለም ዓለም ይባረኽ። ጸሊና ይሰምዓና፣ ተዛሪብና ሰሚዑ መልሲ ይህበና። ኣብ ናብራና መነባብሮና ኣብ ላዕለዋይ ስፍራ ናይ ምቕማጥ ግደን ተራን ክህልወና ክሳዕ ዝኽእል። ስለዚ ኣታ ደቂስካ ዘለኻ ተስእ፣ ክርስቶስ ከኣ ከብርሃልካ እዩ። ምኽንያቱ እግዚኣብሔር ናይ ብርሃን ኣምላኽ እዩ፣ ናይ ጸልማት ኣይኮነን። ግብሪ ጸልማት ደርሚናስ ከም ብመዓልቲ ከም ደቂ ትንሳኤ ኣብ ብርሃን ንመላለስ። እቲ ንገብሮ ኩሉ ንኽብሪ እግዚኣብሔር እዩ፣ ንርእስና ኣይኮነን። ንርእስና ሓደ ነገር ክንገብረላ ኢልና ገለ ነገር ክንገብር እንተፈተና ኣይሰልጠናን እዩ። ምኽንያቱ እግዚኣብሔር ናህና ጉዳይ ባዕሉ ኣብ ቅልጽሙ ሒዝዎን ቋጺርዎን ስለ ዘሎ፣ ከምቲ ሓሳባት መደብ ድሌት ልቡ ኣባና ክፍጽም እዩ ዝደሊ እምበር፣ ብኻልእ ብኣጓራባች ብተጓራባታይ ነገር ናይዛ ምድሪ እዚኣ ተጠንጢንና ወይ ተጠቕሊልና ኣብ ምድሪ ተዓኹሊና ክንወድቕ ኣይፈቱን እዩ። እግዚኣብሔር ናይ ክብሪ መጾርያ ክንኮኖ እምበር፣ ንኣጋንንትን ሰይጣናትን መፍትኦም ክንከውን፣ ንሳቶም ብኣና ምኽንያት ከበሮን ዕንድርን ክኾኑ፣ ሓሸውየ ክጻወቱ፣ በቲ ናብ ኣምላኽ ዝቐረብናዮ ምዃኑ ምስ ኣበየና፣ ምስላጥ ምስ ኣበየና፣ ኣብ ምድሪ ተንፈፊና፣ ተንጸጺና ምስ ወደቕና፣ መስሓቕ ናታቶም ክንከውን ኣየጥረየናን። እግዚኣብሔር ንዓና ዝጸውዓና ጥሪቱን ንብረቱን ክንከውን፣ ሃብቱን ክእለቱን ጥበቡን ምኽሩን ምስላጡን ክንከውን እዩ ኣብዛ ምድሪ እዚኣ ጸዊዕና። ስለዚ ውግእና ምስቶም መናፍስቲ እከያት ኣብ ላዕሊ እዩ። ኣብ ላዕሊ ከመን ሰፈር ሂብዎም፣ ሓጢኣት ናይ ሰብ እዩ ኣብ ላዕሊ ኣውጺእዎም። እምበር ብዘመን ናይ ጎይታ የሱስ ክርስቶስ ኣጋንንት ሰይጣናትን ከም በርቂ ካብ ሰማይ ናብ ምድሪ ተሻሕሺሖም ክወድቁ ከለዉ ርእዩ። ርእዩ። መን ደኣ ሰቒልዎም ላዕሊ? ናይ ደቂ ሰባት ዓመፃን ሓጢኣትን እዩ። ብኡ እዮም ኣስካላ ኣስካላ ገይሮም ላዕሊ ወፂኦም ዘለዉ። ከነውርዶም ኣለና። ስለምንታይ? ንሕና ኣይኮናን ከነውርድ። መውረድትን መደየብትን ንሕና ኣይኮናን፣ መንፈስ ቅዱስ እዩ። እቲ መንፈስ ቅዱስ ግን ዋንነት ምስ ሃብናዮ እዩ። እግዚኣብሔር ናይ ስምምዕ ኣምላኽ እዩ። ዲክታተር ኣይኮነን። ብዓመፃ ሓንቲ ነገር ኣይገብርን እዩ። ኣገዲዱ ከምዚ ዘይገበርካ ኢሉ ኣብ ውሽጢ ኣካላትና ናይ መቆጻጸርያ ተቆጻጺሩ ድላይ ክገብር ዝኽእል ዓቕሚ እናሃለዎ ከሎ፣ ንዓቕምታቱ ጠጠው ኣቢሉ ናና ፍቓድ ክሳዕ ዝኸውን ዝጽበየና ኣምላኽ እዩ። ኣታ ኣሜን ደይትብታ። ኣነ ፍቓደኛ ክሳዕ ዝኸውን ይጽበየኒ። ኣታ ከመይ ዝበለ ኣምላኽ እዩ? ኣታ ኩሉ ሓይሊ ከለዎ፣ ኣታ ኩሉ ዓቕሚ ከለዎ፣ ኩሉ ክእለት ከለዎ፣ ኩሉ ዝገብር፣ ነቲ ሓደ ኣጥፊኡ ዋላ ነቲ ሓደ ደይምጽእ። ንዕኡ እውን ነቲ 20 ዓመት ተምሂርዎ፣ ነቲ ከዓ 50 ዓመት። ስለዚ ኩሉ ሰብ ሓደ እዩ። ስለዚ ምስቲ ተለማሚድዎ ዘሎ ሰብ፣ እቲ ሰብ ከዓ ምስቲ እግዚኣብሔር ተለማሚድዎ ዘሎ፣ ኣብ ገለ ገለ ዕንቅፋት መዕንቀፊናት እንተሎ፣ ንዕኡ ኣወጊዱ፣ ከም ፍቓድ ኣምላኽ ኣብ ቤት ኣምላኽ ተመላሊሹ፣ ንርእሱ ኣብዛ ምድሪ እዚኣ መሊሹ ኣመላሊሹ፣ ናይ እግዚኣብሔር ሃብቲ መግለጺያ ኮይኑ እንተተረኸበ ኣይሕሾን ዶ? ኣይሕሾን ዶ ኣሕዋተይ? ይሕሾ ዶ ኣይሕሾን? ይሕሾ እምበር። ምርጫ ናይ እግዚኣብሔር እዚ እዩ። ኣብ ስምምዕ ስለ ዝኾነ እምበር ብሓይሊ ዳ መቐደመና ነይሩ። ግና ሓይሊ ይጥቀምኒ፣ ዲክታተር ኣይኮነን። ፍታውን ፍቓድን እዩ ዝጥቀም እግዚኣብሔር። ኣታ ኣሜን ደይቱ። ፍታውን ፍቓድን እዩ እግዚኣብሔር ዝጽበ። እቲ ዓቕሙ ከሎ ስቕ ኢሉ ይርኢ፣ ነቲ ዓቕሙ ጠጠው የብሎ። ዓቕሚ ኣለዎ፣ ክእለት ኣለዎ፣ ፍልጠት ኣለዎ፣ ክእለት ኣለዎ። ደለ ነገር ክገብር ይኽእል እዩ። እንተኾነ ግን ኣይጥቀመሉን እዩ። ዝጥቀመሉ ፍታውን ፍቓድን ጥራይ እዩ። ንሕና ናይ ቁም ነገር ሰባት ክንከውን ጸዊዕና። ንድሌትና ነበለ ከምቲ ንዓና ዝመስለናን ከምቲ ንዓና ባህ ኣቢሉ ዝረኣየና ኮይኑ እንፈልጦን እንርድኦን ከምኡ ክኸውን እኳ ዝኽእል እንተኾይኑ፣ ከምኡ ክኸውን እንተዘይከኣለ ኸ ክሳራ ብክሳራ ኮይንና ተሪፍና ኣለና ማለት ዶ ኣይኮነን እዩ? ነገርና ኩሉ ኣብዚ ምድሪ እዚ ካብ እግዚኣብሔር ቁፅፅር ወፂእና ክንነብር እንተፈተና ኣብ ክሳራን ኣብ ሓደጋን ጥራይ ኢና ክንኣቱ። ስለዚ ፈቲና ጸሊእና ምስ እግዚኣብሔር ኣርኒና ተጠርኒፍና ደቂ ብርሃን እንተኾንና፣ ንዓላማ እግዚኣብሔር ደው እንተበልና፣ ደቂስና ንዕላማ እግዚኣብሔር፣ ተሲእና ንዕላማ እግዚኣብሔር፣ ንመደብ እግዚኣብሔር ደው ዝበልና ሰባት፣ ጀሚርና ዝወዳእና ሰባት ክንከውን ይግባኣና። ጅምር ግድፍ ከነብል የብልናን። ናና ሓንሳ ሓንሳ ጂኦግራፊካሊ ሎኬሽን ሓንሳ ላዕሊ ኸይደ፣ ሓንሳ ታሕቲ ኸይደ፣ ሓንሳ ላዕሊ ኸይደ፣ ከምኡ ኣይፈቱን እግዚኣብሔር። ትኽክለኛ መደብ፣ ትኽክለኛ ብትኽክል ናይ ኣሰራርሓ እግዚኣብሔር፣ በዓል ቁም ነገር፣ በዓል ሓቂ፣ በዓል ስልጣን፣ በዓል ክእለት፣ በዓል ጥበብ፣ ነቶም ኩሎም ነቢያትን ሃዋርያትን ክጥቀመሎም ከሎ ብሓዊ እሳት መንፈስ ቅዱስ ገይሩ እዩ ተጠቂሙሎም። ምሳይ ኣለኹም ዶ? ፍልጠት፣ ዓቕሚ፣ ሓይሊ ስለ ዝነበሮም ኮይኑ ይኮነን። ንሕና ኸ እንታይ ኢልና ንጽሊ ኣለና? ጸሊኹም ዶ ትፈልጡ? ኩሉ ሻዕ ኢኹም ትጽልዩ። ጸሎት ግና ክነውሕ ክሓጽር ይኽእል እዩ። ገሊኡ ድስማዕ ኣሎ፣ ገሊኡ ደይስማዕ ኣሎ። እንታይ እዩ እቲ ድስማዕ ዝገብሮ እንታይ እዩ? ደይስማዕ ዝገብሮ እንታይ እዩ? ኣብ ቅድሚ እግዚኣብሔር ምስ መጻና መጀመርያ ብመቆጻጸርያ ጌርና ርእስና ተቆጻጸርና ሰባት ኮይንና ሕልፍ ዝልፍ ከይበልና፣ ልኽስክስ ከይበልና፣ ለኽበጥበጥ ከይበልና፣ ትኽክለኛ መስመር ሒዝና ኣብ ቅድሚ እግዚኣብሔር ክንመጽእ እግዚኣብሔር ይጽበየና። ፍቓድናን ድልየትናን ሓሳባትናን ንእግዚኣብሔር ዘረከብና ክንከውን፣ ምድራዊ ድልየት ኩሉ ቆሪጽና፣ ስምዒትና ደበለ ኩሉ ቆሪጽና፣ ፍቓድና ንእግዚኣብሔር ዘረከብና፣ እምነትና ኣብ ቅድሚ እግዚኣብሔር ሓቀኛ ኮይና፣ ነቲ ሓቂ ዝረኣየቶን ሰምዓቶን እታ እምነትና ስለ ትምስክረልና፣ በቲ እምነትና ዝመስከረቶ እግዚኣብሔር ክምልሸልና ኣብ ኣፍ ደገ ጠጠው ኢሉ ይጽበየና ኣሎ። ኣሜን ዶ? ኣብ ኣፍ ደገ እንታይ ኮይኑ ይጽበየና ኣሎ? ደው ኢሉ ይጽበየና ኣሎ። ክብሪ ንእግዚኣብሔር ኣቦና ይኹን። ኣታ ንእግዚኣብሔር ኣቦና እንታይ እሞ ዓቕምና ዝፈቕዶ እንተኾይኑ፣ ሓይልና ዝኽእሎ እንተኾይኑ፣ ጥበብ ርድኢት ኣእምሮና ዝበጽሖ እንተኾይኑ፣ ከምቲ ፍታው ፍቓዱ ዘይንገብረሉ እንታይ ምኽንያት ኣለና? ንእግዚኣብሔር ንጽቡቕ ነገር ዝቕድሞ ሰብ ኣለዎ ድዩ? የለን። ግና ኣብቲ ናቱ ጽቡቕ ጽቡቕ ኣቲና ናይ ክብሪ እግዚኣብሔር መግለጺያን መጠቀሚያን እንተኾይንና፣ ረብሓ ርእስና ኣብኡ መኽሰብ ብመኽሰብ ኮይና ክትጸንሓና እያ። ኣይክትሓፍሩን ኢኹም፣ ኣይክትዋረዱን ኢኹም። ከተዋረድዎ ኢኹም ጸላኢኹም፣ ክትረግጽዎ ኢኹም፣ ብ10 ኣጻፍር ሓጺን ጫማ መራገጫ ኣጋርኩም ክትገብርዎ ኢኹም። ሃሌሉያ በሉታ። ኣታ ኣሜን በሉ፣ ኣሜን፣ ኣሜን፣ ኣሜን። ቤት እግዚኣብሔር ኣሜን፣ ሃሌሉያ፣ ምልእቲ እያ። ኣብ ቤት ጻድቃን ሲ፣ ኣብ ቤት ጻድቃን እልልታን መዝሙርን ምስጋናን እዩ ዘሎ። እቲ ልብኹም እልልታን ምስጋናን መዝሙር መሊኡ ኣሎ። ኣታ እልል፣ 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 እልል በሉ። እልልታ ልብኹም ይፈወስ። ልብኹም ይፈወስ። ዓዛዝምትኹም፣ ጅማውትኹም፣ መትንታትኩም፣ ዑደት ደምኩም ኩሉ ይፈወስ። በኢየሱስ ክርስቶስ ስም ተፈዊሱ ይፈወስ። ሓንቲ ካብ ኣብ ኣካላትኩም ካብ ዘሎ ነገር ወይ ኣብ ጎረሮኹም ወይ ኣብ ኣፍንጫኹም ወይ ኣብ መተሓላለፊያ ሻምብቆ ንፋሳት ኣየራትኩም ወይ ኣብ ዓዛዝምትኩም ጅማውትኩም ወይ ኣብ መዓናጥኹም ወይ ኣብ ዓንዲ ሕቆኹም ወይ ንደቂ ኣንስትዮ ኣብ ማህፀንክን ወይ ድማ ተባዕትዮ ጻዕረ ሽንቲ ዘለኩም ኩልኩም እግዚኣብሔር ኣምላኽ ናይ ምፍዋስ ዓቕሙ ሓያል ብርቱዕ እዩ። ኣብ መንጎ መንገዲ ኣቋሪጹ ጠጠው ኢሉ ኣይፈልጥን። እግዚኣብሔር ንሰናይ ነገር ክብገስ ጀሚሩስ ንሕና ንስኻ ከምዚ ዘይገበርካ ኢልና ክንዛረቦ፣ ከምዚ ኢልና ዘረባ ክሳዕ ንዛረቦ ክጽበ ዝደሊ ኣምላኽ ኣይኮነን። ምኽንያቱ ስቕ ቋንቋ ናይ ምዉታት እዩ። ናይ እግዚኣብሔር ቋንቋ ስቕ ኮይኑ ኣይፈልጥን። ኣቦ ይሰርሕ፣ ኣነ ኸዓ እሰርሕ። ብርሃንዚ 12 ሰዓት ዶ ኣይኮነትን? እቲ ብመዓልቲ ዝመላለስ ኣብ ውሽጢ መዓልቲ ተዓቒሩ ዝነብር ሰብ ናይ ክብሪ እግዚኣብሔር መግለጽያ እዩ። ህይወት ብህይወት እዩ ዝምልሽ። እግዚኣብሔር ሓያል እዩ። ሓይሊ እግዚኣብሔር መወዳእታ የብሉን። ዓቕምታትና እንተደኺሙ፣ ዕዮና ስራሕና ኣብ መንጎ እንተደኺሙ፣ እዚ ንዓና ዓንኪሉ ዝዓንቀፈና፣ ንሕና ዘይንፈልጦ፣ ንሕና ዘይንርድኦ፣ ጸዊዕና ዘየምጻናዮ ኣብ ውሽጢ ኣካላትና ሰፊሩ ዘሎ፣ ብኸምዚ ምኽንያት ከወግዶ እየ፣ ብኸምዚ ምኽንያት ክምንኩሶ እየ፣ ክነቕሎ እየ ኢልና ክንነቕሶ እንተደለና፣ ክንነቕሎ እንተደለና፣ ዓቕሚ ስኢንና ኣብ ምድሪ ልኽሰስ ልኽሰስ ኢልና እንተተሪፍና፣ እቲ ሓያል ጽንዕቲ ኢድ እግዚኣብሔር ኣምላኽ መጺኣ ከተልዕለና እያ። ኣልዒላ ከተልዕለና እያ። ኣብቲ ዝግባኣና ቦታን ስፍራን ከተእትወና እያ። ደቂ ሓያላን ኮይንና ኸዓ ክንነብር ኢና። ደቂ ብርቱዕ ኮይንና ክንነብር ኢና። በርቲዕና ክንበርትዕ ኢና። ንርእስና ጥራይ ኣይኮነን፣ ንኻልኦት ከኣ እግዚኣብሔር ብኣና ምኽንያት ገይሩ ንኽብርትዑን ዝተዓጸ ማዕጾታት እናኸፈተ ኣብ ብርሃናዊ ጎደና ህይወት ከመላልሶም እዩ። ብኣኻትኩም ምኽንያት እግዚኣብሔር ክሕጎስ እዩ። ብኣኻትኩም ምኽንያት እግዚኣብሔር ክምስገን እዩ። እግዚኣብሔር ካብቲ ብኣፍኩም ዝወፅእ ምስጋና ሃብታም ኮይኑ ክረአ እዩ። ንኽንደይ ዓመታት ኣጥሚኹሞ፣ ንኽንደይ ዓመታት እንሆ ድኻ ጌርኩሞ ንእግዚኣብሔር። ኣምላኽ ናትካ እየ እንተበለኩምሲ ክንደይ መዓልቲ ኣዕጊብኩሞ ትፈልጡ? ክንደይ መዓልቲ ከመይ ዝኣመሰለ ፓትላ ልብሲ ኣልቢስኩሞ ትፈልጡ? ክንደይ መዓልቲ ኣጽጊብኩሞ ትፈልጡ? ክንደይ መዓልቲ ኣበረታቲዕኩሞ ትፈልጡ? ኣብ ውሽጥኹም ኮይኑስ ዘኽታም፣ ኣብ ውሽጥኹም ኮይኑስ ከም ሓደ ድሌቱ ዝሰኣነ ኣእጋሩ ተኾርምዩ ኮፍ ዝበለ ከምኡ ኮይኑ ክጸንሓኩም ከሎ ኣየተሓሳስበኩም? ኣነ ድየ ከምዚ ገይረካ? ብኣይ ምኽንያት ዲኻ ከምዚ ኮይንካ? እንተኾንካ እቲ ጽቡቕ ክዳንካ፣ እቲ ወርቃዊ ዝኾነ እሳት ዝኮንካ ኣብ ልበይ ዘይተቐመጦ እንታይ ኮይንካ? ኣነ ዶ ንርእሰይ ከሐጉስ ክብል ንዓኻ ኣብ ጓሂን ኣብ ጣዕሳን ኣብ ሕርቕርቕትን ዶ ከእትወካ እየ? ኣምላኸይ ከምኡ ክኸውን ኣይክእልን እዩ ኢልኩም ኣብ ቅድሚ እግዚኣብሔር ፈፈው እንተበልኩም፣ እግዚኣብሔር ድማ ዝወደይ ክብረት ይሃበለይ፣ ንዓ ደኣ ከኽብረካ እየ ኢሉ ነቲ ንስኹም ኮይንኩሞ ዘለኹም ፈዊሹ፣ ኣሕውዩ፣ ኣጥዕዩ፣ ኣበራቢሩ፣ ኣንቂሑ፣ ኣነቓቒሑ ኣብቲ ደው ክትብልሉ ትኽእልሉ ቦታን ስፍራን ደው ከብለኩም እዩ። ኣሜን። ሓኪሙኩም ኣብ ውሽጥኹም፣ ተፈዊሽኩም ኣብ ውሽጥኹም፣ እኖ ሓሚመ ኣለኹ ክትብሉ ኣይትኽእሉን ኢኹም። ካብ ምጥዓይ እተላዕለ፣ ካብ ምፍዋስ እተላዕለ፣ ሓጎስን እልልታን ካብ ውሽጥኹም ክወፅእ ጀሚሩ ዘይውድእ፣ ዘይውድእ ዓይነት እልልታ ኣብ ልብኹም ሃልሃል ክብል እዩ፣ ክቀጻጸል እዩ፣ ክነድድ እዩ፣ ክትሕጎሱ ኢኹም፣ ደስ ክብለኩም እዩ። እንሆ ኢልኩም ናብ ቤት እግዚኣብሔር ብምምጻእኩም፣ ቤት እግዚኣብሔር ብኣይ ምኽንያት ዘኽታም ኣይትኸውንን፣ ኣይትኸውንን ወይ ኣይትኸውንን፣ ወይ ኣነ ዘለኹ ክኸውን ኣለኒ። ከምኡ ክንብል ክንክእል ኣለና። ኣሜን ዶ? ኣሜን ዶ? ንስራሕ እግዚኣብሔር ኣብ ቀዳማይ ግንባር ተሰሪዐ ኣነ ዘይተረኸብኩሉ መን ክርከበሉ ይጽበ? ሓቀኛ መልእክተኛታት ንኹን። ሓደ እዋን ኣቤሴሎም ንንጉስ ዳዊት ተዋጊኡ ካብ ከተማ ኢየሩሳሌም ምስ ኣባረሮ፣ ንጉስ ዳዊት ኣብ በረኻ ኮይኑ ዝጽበዮ ዝነበረ እንታይ ከም ምዃኑ ኣይንፈልጥን። ግና እቲ ውግእ፣ ኣብ ውግእ ምስ ኮነ ኣቤሴሎም ሓንቲ ገረብ ሓኒቓቶ ምስ ሞተ፣ ኣቤሴሎም ወድኻ ሞይቱ ኢሎም ኣዋጅ ክእውጅሉ ወይ ክነግሩሉ ምስ ደለዩ ንንጉስ ዳዊት፣ ሓደ መልእኽተኛ መጺኡ፣ ኣነ ከይደ ሎም መዓልቲ ክነግሮ፣ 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 ክነግሮ ኢልዎ። ከመይ ጌርካ ክትነግሮ? እንታይ ክትነግሮ? ክነግሮ ንመን? ንዳዊት። እንታይ ክትብሎ? ዋላ ሓንቲ መልእኽቲ የብሉ። እቲ ሓደ ኸዓ ጸዋዕ ኣቢሉ ዮኣብ፣ ንዓ በል ንስኻ መልእኽተኛ ኮይንካ፣ እስኻ መልእኽተኛ፣ ናይዛ መዓልቲ እዚኣ መልእኽተኛ ኣይኮንካ፣ ንስኻ ግን መልእኽቲ ኮይንካ ክትለኣኽ ናብ ዳዊት ኢሉ ሰዲድዎ። እቲ ሓደ፣ እቲ ጀነራል ከይለኣኾ ጎዩ ናብቲ ዳዊት ዘለዎ ስፍራ ይዘልል ነበረ። እቲ ዳሕረዋይ ግና ነቲ መልእኽቲ ሒዝዎ ይመጽእ ነበረ። ደሓር ኢልዎ ዳዊት፣ ከመይ ነይሩ እቲ ውግእ? ኣበይ ተጀሚሩ? ኣበይ ከ ተወዲኡ? ተወዲኡ ዶ እቲ ውግእ ኣይተወደን ኢሉ ተሓተቶ። ከምቲ ነበረ፣ ከምቲ ነበረ፣ ከምቲ ነበረ፣ እዚ ነበረ፣ እቲ ነበረ። ቁም ነገር ደይብሉ፣ መልእኽቲ ደይብሉ። ምኽንያቱ ኣይተላእከን። ናይታ መዓልቲ እቲኣ መልእኽተኛ ኣይነበረን። እቲ ሓደ ግና መጺኡ ነቲ ቃል መልእኽቲ ብምሉኡ ንዳዊት ነጊርዎ። እቲ ውግእ ተሳዒሩ፣ ኣቤሴሎም ሞይቱ። ኣቤሴሎም ወደይ ሞይቱ ኢልካ ኣብዚ ምድሪ ፈፈው ምስ በለ፣ ሓዘን ብሓዘን ምስ ኮነ ዳዊት፣ እምበኣር እቲ ውግእ ንገብሮ ነበርና ብላሽ እዩ ነይሩ ኢሉ፣ እቲ ወተሃደር እንድሕሪ ተመሊሹ፣ ንዮኣብ ምስ ነገርዎ፣ ዮኣብ መጺኡ፣ "እምበኣር ሞት ናትና እምበር ሞት ናይቲ ዝዋጋእካ ዝነበረ ኣቤሴሎም ኣይኮንካን ትደሊ ነርካ?" ኢሉ ንዳዊት ገኒሑ ጠጠው ኣቢልዎ በሃል ኢሉ እቲ ቃል እግዚኣብሔር ይነግር። እቲ ሓደ ግን ኣብ ዘይሰዓቱን ኣብ ዘይእዋኑን ኣብ ዘይግዚኡን ዝሓዞን ዝቋጸሮን መልእኽትን ደብዳቤን ስለ ዘይነበሮ ክሳራ ብክሳራ ኮይኑ፣ ሓደ መልእኽተኛ ትኽክለኛ፣ ሓደ መልእኽተኛ ግን ዜሮ። ምኽንያቱ መልእኽቲ ሒዝካ ናብ ህዝብኻ ክትከይድ ከለኻ፣ እቲ ነቲ ናይ መልእኽቲ ዋና ቀስቃስን ኣንቀሳቓስን ኣካል ንዓኻ ቃል ከጹረካ ክኽእል ኣለዎ። ቃል ምስ ኣጸረካ፣ መልእኽቲ ምስ ኣጸረካ፣ ኬድካ ነቲ መልእኽቲ ከተብጽሖ ብሓላፍነት መዝነት ተዋሂቡካ ከተብጽሕ ግዴታኻ እዩ። ብዝተረፈ ከይተለኣኽካ መዓልቲ ኣለዎ። ኩሉ ብሓደ መዓልቲ ኩሉ ዓይነት ነቢያት ኣይከውንን እዩ። ኩሉ መዓልቲ ኣብ ሓንቲ መዓልቲ ሃዋርያ ኣይከውንን እዩ። ኩሉ መዓልቲ በብመዓልቱ ማለት እዩ። ኣብ እዋኑን ኣብ ዘሰዓቱን እዩ እምበር ኣብ ዘይግዚኡ ሓደ ዝኾነ ይኹን ነገር ካብ ኣምላኽ እዚ ክገብር እየ ኢልካ ትገብሮ ነገር ኣይኮነን። ባዕልኻ ጀሚርካ ባዕልኻ ትውድኦ ኣይኮነን። ጉዳይ ናይ እግዚኣብሔር ስለ ዝኾነ እግዚኣብሔር ሓላፍነት ወሲድሉ ነቲ ጉዳይ መልእኽቲ ኣብፅሓለይ ተባሂሉ ምስ ተነገሮ እቲ ባርያ እግዚኣብሔር ከይዱ መልእኽቱ ከብፅሕ ክኽእል ኣለዎ። መልእኽቲ ዘይተቐበለ ተኾይኑ ግን እዋኑን ግዜኡን ሰዓቱን ክፅበ ክኽእል ኣለዎ። ኩሉ ነቢያት ማለት ኣይኮነን፣ ኩሉ ሃዋርያ ማለት ኣይኮነን፣ ኩሉ ሰባኺ እዩ ማለት ኣይኮነን፣ ኩሉ እዩ መምህር እዩ ማለት ኣይኮነን። ኣብ ናቱን ኣብ ሰዓቱን ግዜኡን ግና ኩሉ እግዚኣብሔር ይጥቀመሉ እዩ። ንኹልና ናይ ፈውሲ ተጠቀምቲ ኢና። ፈውሲ እንጀራ ውሉድ እዩ። ንእንጀራ ውሉድ ዝኸልኦ ሰብ ኣሎ? እንጀራ ውሉድ ኢሉ እግዚኣብሔር ሰሪዕዎስ ካብቲ እንጀራ ውሉድ በሊዕኩም ክትሓውዩ፣ ክትፍወሱ፣ ክትጥዕዩ ኣይትኽእሉን ወይ ኣይተቐረብና ናብቲ ማኣዲ? ወይ ተጋጊና ኣለና ንሕና? እግዚኣብሔር ተጋጊ ክንብል ኣይንኽእልን ኢና። ወይ ከዓ ኣብ ገለ ነገር ኮንፊስ ኮይንና ኣለና፣ ወይ ተዳናጊርና ኣለና፣ ወይ ስሒትና ኣለና፣ ወይ ከዓ ነቲ ንእግዚኣብሔር ዝግብኦ ዋንነት ኣብ ገዛእ ኣካላትና ክገብሮን ከሳልጦን ዘለዎ ነገር ንዑ ከቲትና ኣካቲትና ኣብ ቅድሚ እግዚኣብሔር ንርእስና ንህይወትና ከም በዓልቲ ሓንቲ ቁም ነገረኛ ዝኾነት ህይወት ክትህልወና ከም ንደልዮን ከም እንምነዮን ኮይንና ኣብ ቅድሚኡ ጠጠው ምባል ስለተሳእነና ጥራይ እዩ። ካብዚ እግዚኣብሔር ይሰውረና። ውሉድ ኢና። እንጀራ ውሉድ ክንበልዕ ከዓ ግዴታና እዩ። ብግዴታ ዲና ንበልዖ? ብፍታው እምበር ንበልዖ። ግን ካብ ኣምላኽ ተመዲቡልና እዩ። ንመደብ ኣምላኽ ክንጥቀመሉ እንተ ደኣ ኮይንና ግን ኣእምሮና ናብ ብርሃን ክመጽእ ክኽእል ኣለዎ። ኣብ ብርሃን ኮይኑ እተነበበ ንባብ እንሆ ፊደሉ ኣይስሕትን እዩ። ክብሪ ንእግዚኣብሔር ኣቦና ይኹን። ውሽጥና ይባረኽ፣ ሓይልና ይተሓደስ። እኖ እግዚኣብሔር ኣብ ቅድሚ እግዚኣብሔር ኣምላኽና ነበልባል ዝኾነ እሳት፣ እሳት ዝኾነ እሳት ኣገልገልትን ተጠቀምትን ክንከውን እግዚኣብሔር ጸጉን ሓይሉን ኣብ ልዕለና ንኹላ እዋን ይግበረልና። ስለ ጸሎት ርእስና ነድነን። ነቶም ዝተሸገሩ፣ ዝሓመሙ፣ ዝሰኣኑ ኣሕዋትናን ደቅናን ውሉድናን ክንጸልየሎም ኢና። ስለ ጸሎት ርእስና ነድንን። ሃሌሉያ። ንጸሊ። ሕያውነትን ምሕረትን መሊእካ ትነብር ሕያዋይ እግዚኣብሔር ኣቦና፣ ካብዚ ንሕና ንልምነካን ካብዚ ንሕና እንጽልዮ ዘለና ጸሎት ንላዕሊ ንስኻ ንዓኻ ዘገድሰካ ነገር ደቅኻን ውሉድካን ኣብ ቅልጽምካ ተወቂጦም ብኣኻ ክኣትዉን ክወጹን ብኣኻ ድማ ክሕጎሱን ክፍወሱን ክሓውዩን ክጥዕዩን ከማኻ ገይሩ ዝጸዓረ የለን። ካልእ ኩልና እግዚኣብሔር ኣምላኽ እኖ ኣብ ፈቐዶ መገድታት ኮይንና ከከም ኣጋጣሚ ንዛረቦ ዲና ዘለና፣ ካባኻ ተላኢኽና ንዛረቦ ዲና ዘለና፣ ንስኻ በይንኻ ነዚ ትፈልጦ። ክብሪ ንዓኻ ይኹን። ደቅኻ ይፈወሱ፣ ደቅኻ ይሕወዩ፣ ደቅኻ ይጥዓዩ። ሓደ ካብኣታቶም እግዚኣብሔር ኣምላኸይ ካብ ፈውስኻ ከይተጠቀመ ንድሕሪት ከይምለስ ምልኣትካን ጸጋኻን ኣብ ልዕሊ ደቅኻ ክኸውን። ንልቦም ፈውስ፣ ዓዛዝምቶም ፈውስ፣ ጅማውቶም ፈውስ፣ መትታቶም ፈውስ፣ ዑደት ደሞም ፈውስ። ኣነ ዓቕሚ ዘለኒ ዝበል ሰብ ኣይሃልወና። ኩሉ ኣብ ስጋ ተቆሪኑ ክሳዕ ዝሃለወ፣ ስጋ እግዚኣብሔር ኣምላኽ እየ ናብቲ ዋኑ ክሳዕ ዘየረከበ፣ መኽሰብ ከም ዘይከስብ ተማሂርናን ፈሊጥናን ተረዲእናን ኣለና እሞ፣ ንብረት ናብ ንብረቱ፣ ሓይልን ስልጣንን ህይወትን ባርኾትን ዝሓዘት ካባኻ ካብ ኢድካ ተቐበልናያ ንዘለኣለም እንነብረላ ዓይነት ህይወት ክትህልወና ብወድኻ ብጎይታና ብየሱስ ክርስቶስ ንጽሊ ንልምን ኣለና። እናባረኽካ ባርኸና። ምሕዋይካ ኣብ ልዕሌና ይኹን፣ ፈውስኻ ኣብ ልዕሌና ይኹን። ኣዕዊኻ ኣዕውየና፣ ጥዕየና፣ ዙርያናን ከባቢናን ብቐጽሪ ቀጸር ቅጸሮ። ብሓውሳት መንፈስ ቅዱስ ከኣ ኣሰኒኻ ክሳዕ እታ መጨረሻ መንግስትኻ ትመጽእ ክትጽንብረናን ክትሕውሰና ብጌታ ብየሱስ ክርስቶስ ስም ጸለይን። ክብርን ዕብየትን ውዳሴን ግርማን ጥበብን ንዓኻ ይኹን። ኣሜን። ኮፍ በሉ። እሺ፣ እግዚኣብሔር ይመስገን። ዘለናዮ ተሲና ክንጽሊ ኢና። ክብሪ ንኣምላኽ ይኹን። የሱስ ጎይታ እዩ። እንታይ ደኣ ኮንፈረንስ መነቃቅሒ እዩ። ኮንፈረንስ መተባብዒ እዩ። መደቀሲ ኣይኮነን። ብዙሕ ሰብ ተሪፉ። ድኻም ድዩ ዋላ እንታይ? ኮንፈረንስ ክህልወና ከሎ ክልተ ነገር ክንሓስብ ጽቡቕ እዩ ማለት እዩ። ኣምላኽ ይመስገን። ሓደ ነፍሳት ንረብሓሉ እዩ። ነፍሳት መስኪርና፣ ነፍሳት ሒዝና መጺና ኣምላኽ ይመስገን። ንብዙሓት ናይ ምድሓን ምኽንያት ዝኾነሉ እዩ። ካልኣይ ከኣ ካብኡ ከኣ ሓዊ ሒዝና ከኣ ንቕጽለሉ። ኣሜን። ጸሎት እንነቕሓሉ፣ ኩሉ ነገር እንተግሃሉ እዩ። ክብሪ ንኣምላኽ ይኹን። ኣሜን። ሃሌሉያ። የሱስ ጎይታ እዩ። ስለዚ ሎማዓንቲ ብዙሕ ክፍቲ ቦታ ርኤ፣ ድባረኽ ሕፃን ኣሎና። ክብሪ ንኣምላኽ ይኹን። እስኪ ንቕድሚት ክትመጹ ኢኹም። ትባረኽ ሕፃን ስለ ዘላትና ንቕድሚት ክወጹ እዮም። ስድራ እንዳዳና ሓወይ ባረኽ ሕፃን ኣላቱና። ሃሌሉያ። ናይ እግዚኣብሔር ቃል ክዛረብ ከሎ ኣብ ዘፍጥረት ምዕራፍ 18 ቁጽሪ 19፣ ዳኑ፣ ኦኬ፣ ሓንሳብ ኢኹም ትወጹ። እግዚኣብሔር ከኣ፣ ዘፍጥረት ምዕራፍ 18 ቁጽሪ 19 ሓቢርና ክንሪኦ ኢና። እግዚኣብሔር ከኣ እቲ ብዛዕባ ኣብርሃም እተዛረቦ ከምጻሉ፣ ንሱ ድማ ብድሕሪኡ እውን ንቤቱን ንደቁን